እዚ አገልግሎት ድምጽ ሰላምና እዩ። አገልግሎት ሬዲዮ ሰላምና ኩሉ ግዜ ምሽት ካብ 8 ፍራቃን ክሳብ ሰዓት 9 30 ሓደን ሓጺር ማዕበል ይፈኖ ለምውን መጽሐፍ ቅዱስ ብሬዲዮ ዝብል መደብ ሒዝና ቀሪብና ኣሎና። ብልብና ኣዚና ነፍቅረኩም ኩሉኹም ሰማዕትና ሰላምቲ ቅዱስ ይብዛሓልኩም እናበልና ናብዚ ናይ ሰሉስ መደብና ብሓጎስ ንዕድመኩም። ፈለማ ተዛሪብካኒ እናበለ ሓውና ጎይቶኦም ምስዘመረ እቲ ብተኸታታሊ ሓውና ፓስተር መኮንን ዘቕርበልና ዘሎ ጽሑፋት እንታይ ይብሉ ኣብ ትሕቲ ዝብል ዓባ ኣርእስቱ ንሎሙ ድማ ኣብ ትንቢት ኢሳያስ ምዕራፍ 6 ክሳዕ 8 ዝገበረ ሓሳባት ከብርህ ኣብ መስመር ኣሎ። ኣብቲ ጽሑፋት እንታይ ይብሉ ንዝብል እቲ ኻልኣይ ክፋል ናይ ነቢይ ኢሳያስ ክንመሃሮ ኢና። እቲ ኻልኣይ ኣገልግሎት ነቢይ ኢሳያስ ካብ ዘበን ዮታም ወዲ ዑዛ ክሳብ ንጉስ ኣሃዝ ወዲ ዮታም እዩ። እዚ ድማ ካብ ምዕራፍ 6 ክሳብ 35 ዘሎ ምዕራፋት እዩ። መእተዊ በታ ንጉስ ዑዛ ዝሞተላ ዓመት ኣነ ይብል ኢሳያስ እግዚኣብሔር ኣብ በሪኽ ልዕል ዝበለ ዝፋን ተቐሚጡ ኸሎ ረአኽዎ ዘፈራት ልብሱ ኸዓ ነቲ መቕደስ መሊእዎ ነበረ ይብል ኢሳያስ ምዕራፍ 6 ጥቕስ 1። ቀጺሉ ድማ ብዘበን ኣሃዝ ወዲ ዮታም ይብል ወዲ ዑዛ ንጉስ ይሁዳ ንየሩሳሌም ክዋግእዋ ተላዕሉ ግና ኸ ኣይተኸኣሎምን ይብል ኢሳያስ ምዕራፍ 7 ጥቕስ 1። ስለዚ ኣብ ምዕራፍ 6 በታ ዑዛ ዝሞተላ ኽብል ከሎ ብድሕሩ ዮታም ይገዝዩ ምዕራፍ 7 ኸዓ ብዘበን ኣሃዝ ወዲ ዮታም ይዝብል። ኢሳያስ ኣብዚ ዘበን እዚ ማለት ኣብ ንጉስ ዮታምን ንጉስ ኣሃዝን ወዲ ዮታም መንፈሳዊ ደረጁ ዝወሰኸሉ ዘመን እዩ። ኣብቲ ዘበን ነቢ ኢሳያስ ንእግዚኣብሔር ኣብ በሪኽ ልዕል ዝበለ ዝፋናት ተቐሚጡ ከሎ ርእይዎ። እዚ ማለት ብሕፅር ዝበለ ሳልሳይ ሰማይ በፂሑ ማለት እዩ። ከምቲ ጳውሎስ ሳልሳይ ሰማይ በፂሐ ዝበሎ ኣብቲ ልዕል ዝበለ ኣብቲ በሪኽ ንእግዚኣብሔር ክሪኦ ከሎ ኢና ንርኢ። ብድሕሪ እዚ ምርኣይ እዚ እቲ ቀንዲ ምኽሪ ኣምላኽ ዝኾነ ማለት መንክልእኽ መንክ ኸደልናይ ዝብል ተልእኾ ናይ ሓድሽ ኪዳን መጋብነት ናይ ክርስቶስ ተገሊጹሉ። እዚ መንክልእኽ መንክ ኸደልና ዝብል ንኣቦን ወድን መንፈስ ቅዱስን ይዝውክል ምኽንያቱ መን ክኸደልና እዩ ዝብል ዘሎ። እዚ ድማ እግዚኣብሔር ኣምላኽ ንኢሳያስ ከም ዝለኣኾ መጀመርያ ምኽንያቱ እኒኹ በለ ኢሳያስ። እቲ ኻልኣይ መልእኽቱ ድማኒ ኣቦ ንወዱ ናብ ምድሪ ከም ዝለኣኾ ምኽንያቱ ቃል ኣምላኽ ከምኡ ዝብለና ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ሂወት ክረክብ እምበር ንኸይጠፍእሲ ንወዱ ክሳዕ በጃሰብ ክሳብ ክንዲዚ ከም ዘፍቀራ ናብ ዓለም ከም ዝለኣኾ እዩ ዝነግረና። እቲ ሳልሳይ መልእኽቲ ድማኒ ድሕሪ ዕርገቱ ጎይታ የሱስ ክርስቶስ
ንመንፈስ ቅዱስ ክመጽእ ከም ዝጸውዖ ይገልጸልና። ጳውሎስ በዚ ምክንያት እዚ እዩ መንፈስ ቅዱስ ድማ ብዛዕባኹም ከምዚ ኢሉ ተነበየ፣ ብዕንቶም ከይርዩ ከይምለሱ በዛኖም ከይሰምዑ ከይእዘዙ ንልቦም ድፈኖ ልቢ ዝህዝቢ ረጒድ በለ መንፈስ ቅዱስ እዩ ዝብል። ድሕሪ ምዕራፍ 6 ድማ ነቢይ ኢሳያስ ንእግዚኣብሔር ኣብ በሪኽ ልዕል ዝበለ ዝፋን ተቐሚጡ ምስ ረኣዮ ነቲ ዓብዪ ምኽሪ ኣምላኽ ናይ ምውላድ ጎይታና የሱስ ክርስቶስ ኣብ ምዕራፍ 7 ዘሎ፣ ከምኡ ድማ ኣገልግሎቱን ስልጣን ናይ ኣገልግሎቱን ኣብ ምዕራፍ 9 ምዕራፍ 11 ከም ተገልጸሉ ፅሒፉልና ኣሎ። ኣብ መወዳእታ ፍርድቶም 10 ነገስታት ምድሪ ከም ዝኸውን ካብ ምዕራፍ 13 ዝጋዕ 29 ዘሎ ምዕራፋት ከም ዝተገልጸሉ ባዕሉ ገሊጽዎ ኣሎ። ስለዚ ነዚ ሓሳብ እዚ ንምብራህ ዝኣክል ማለት ክነስፍሖ ነዚ ሓሳብ እዚ ነዚ ብላዕሊ ዘሎ ኣብዚ ናይ ካልኣይ ክፋል ኣገልግሎቱ ናይ ኢሳያስ ድሕሪ ሞት ዑዝያ ተጀሚሩ ማለት ኣብ ዘበን ዮታም ወዲ ዑዝያ እግዚኣብሔር ኣብ በሪኽ ከም ተገልጸሉ እዩ። እዚ ጥራሕ መዓስ ኮይኑ ነቲ ዓብዪ ምስጢር ናይ ዘለኣለምነት ማለት ምስጢር በኽሩ ናብ ዓለም ክእትዎ ከሎ ኩላቶም መላእኽቲ ይሰግዱ ዝብል ምስጢር ንስኻ ወደይ ኢኻ ኣነ ሎም ወለድኩኻ ከም ብሓድስ ድማ ኣነ ኣቦ ክኾኖ ንሱ ውሉድ ክኾነኒ ዝብል ብዛዕባ ወዱ ግና ዝብል ቃል እቲ ኣምላኽ ዝፋንካ ንዘለኣለም ይነብር በትሪ መንግስትኻ ድማ በትሪ ቅንዕና እያ ዝብል ኣብ ዕብራውያን ምዕራፍ 1 ካብ 2 ዝጋዕ 8 ዘሎ ነቢይ ኢሳያስ ኣቐዲሙ ተገልጸሉ። እዚ ድማ ኣብ ምዕራፍ 6 7 9 ምዕራፍ 11 ንረኽቦ። ሓንቲ ምዕራፍ ናይ ምስጢር መጋብነት ክርስቶስ ምስ ተዛረበ ድሕሩ ከዓ ምዕራፍ 8 ዘሊሉ ምዕራፍ 9 ከዓኒ ስልጣን ክርስቶስን ኣገልግሎትን መንግስቱን ተዛሪቡ ምዕራፍ 10 ሰጊሩ ተመሊሱ ከዓ ምዕራፍ 11 ብዛዕባ ኩሩት ጉንዲ እሰይ ብዛዕባ እቲ እግዚኣብሄር ኣብ ህዝቡ ዝዓዮ ወዲ እሰይ ዝብል ቃል ከም ተነበየ ኢና ንርኢ። እዚ ከም ተገልጸሉ እዩ ነቢይ ኢሳያስ ኣብ ምዕራፍ 6 ንመን ክለኽ መን ክኸደልና እዩ ነዚ ቃል እዚ እዩ ድምፂ ኣምላኽ ሰማዕኩ ኣነ እውን እኒኹ በልኩ ይብል። እዚ ምዕራፍ 6 ቅስ 8 እዩ እቲ ኣምላኽ ንሓደ ወዱ ለኣኾ ዝብል ቃል እዚ እኒኹ ዝብል ቃል ይገልጾ እዩ። ከምኡ እውን ኣብ ምዕራፍ 7 እንሆ ድንግል ክትጠንስ ወዲ እውን ክትወልድ እያ ስሙ ከ ኣማኤል ክሰሚያ ዝብል ንሱ ንእከይ ምእባይ ንሰናይካ ሕራይ ክሳብ ዝፈልጥሲ ጠስምን መዓርን ክበልዕ እቲ ቆልዓ ንእከይ ምእባይ ንሰናይካ ሕራይ ምባል ከይፈለጠ እቲ ሃገር እቶም ትፈርህዋ ዘለኹም ክልተ ነገሳት ክትሕደግ እያ ይብል ኢሳያስ ምዕራፍ 7 ካብ 14 ዝጋ 16 ምክንያቱ እግዚኣብሔር ብመዓልቱ ብሃገርን ዘሎ ኩሉ ነገር ምልክት እናገበረ እዩ ተዛሪብሉ እቲ ምክንያት ከዓኒ ኣብ ብሪኽ ቦታ እግዚኣብሔር ስለ ዝተገልጸሉ እዩ። ቀፂሉ ድማ ሕፃን ተወልደልና ወዲ ተዋሂቡና እሞ እቲ ግዛኣቱ ኸ ኣብ መንኩቡ እዩ ስሙ ግሩም መካር ብርቱዕ ኣምላኽ ኣቦ ዘለኣለም መስፍን ሰላም ክስመ እዩ ብፍርድን ብፅድቅን ካብ ሕጂ ክሳዕ ዘለኣለም ምእንቲ ኸጽንዓን ከቑማንሲ ኣብ ዙፋን ዳዊት ኣብ መንግስቱ ዕብየቱን ግዝኣቱን ሰላሙን መወዳእታ የብሉን ይብል ቅንኣት እግዚኣብሔር ጎይታ ሰራዊት እዚ ክገብር እዩ ኢሳያስ ምዕራፍ 9 ጥቕስ 6 ቀፂሉ ኣብ ምዕራፍ 11 ካብቲ ኩሩት ጉንዲ እሰይካ ሓደ ጠጥዒ ክጭብጭብ እዩ ሓደ ጨንፈርካ ካብ ሱር ፍረ ክፈሪ እዩ ኣብ ልዕሊኡ ድማ መንፈስ እግዚኣብሔር መንፈስ ጥበብ ኣእምሮን መንፈስ ምኽርን ሓይልን መንፈስ ፍልጠት እግዚኣብሔርን ፍርሃቱን እዩ ተሓጓሱ ኣብ ፍርሃት እግዚኣብሔር ይብል ቀፂሉ ዓይኑ ከም እትርዮ ኣይፈርድን እዝኑ ከም እትሰምዖካ ኣይክብይንን እዩ ግና ኸ ንድኻታት ብፅድቂ ክዳኒ ነቲ ዓቀላት ምድሪ ብቕርዕና ክብይን ብበትሪ ኣፉ ንምድሪ ክወቕዓ ብመንፈስ ከናፍሩ ድማ ንርእስእናት ክቐትሎ እዩ ብምባል ምስጢር ኣገልግሎት መሲሕ ይገልጽ። ድሕሪ እዚ እውን ፍርዲ ኩሎም ነገሳት ካብ ባቢሎን ክሳዕ ይሁዳ ዘሎ እቶም 10 ፍርዶም ጾር ኢሉ ገሊጽዎ ኣሎ። ኢሳያስ ነዚ ምስጢር እዚ ቅድሚ 700 ልደተ ክርስቶስ ማለት 700 ዓመት ቅድሚ ጎይታ የሱስ ምውላዱ እተነበየ ትንቢት እዩ ግርም እዩ ዝብል ኢሳያስ ቅድሚ 700 ዓመት ተነበዮ ብሓቂ ዝዘንበብናየ ቃል ኩሉ ኣብ ክርስቶስ ከም ተፈፀመ ወንጌላት ኩሎም ገሊፆምልና ኣለዉ እግዚኣብሔር መስገን። ኣብቲ ትሕቲ ፅሑፋት እንታይ ይብል ዝብል ዝርዝር እቲ ኻልኣይ ክፋል ነቢይ ኢሳያስ ካብ ምዕራፍ 6 ዝጋዕ 35 ዘሎ ኢና ሕጂ ድማ ክርዮ ምዕራፍ 6 ትፅሑፉሲ ከምዚ ዝብል መን ክለኽ መን ክኸደልና ናይ ኩሉ ኣብ ምዕራፍ 6 ዝጋዕ 35 ዘሎ ምዕራፋት ምስጢር ምግላፅ ኣብ መሰረት ምዕራፍ 6 ዘሎ እዩ ናይዞም ብምሉኦም ዝርዮም ዘለና እታ ምስጢር ኣብዚኣ እያ ኣነ ይብል ኢሳያስ
እግዚአብሔር አብርህ ለዕዝበል ዝፋን ተቀምጥ ኾሎ ረአኹዎ ዝፋን ልብሱ ኸዓ ነቲ መቅደስ መሊእዎ ነበረ አብልዒ ድማ ሱራፌል ቆይሙ ነበረ ነፍስ ወከፍ ሽዱሽተ ከምፍለዎ በቶም ክልተ ንገጽ ይኸድኖም በቶም ክልተ ኸዓ ኣእጋሩ ይኸድን በቶም ክልተ ይነፍር ነበረ እቲ ሓደ ቅዱስ ቅዱስ እዩ እግዚአብሔር ጎይታ ሰራዊት ኩላ ምድሪ ብኽብሩ መሊኣላ ኢሉ ኣድሃየ ክብሪ ንኣምላኽ እውን ኩላ ምድሪ ክብሪ ኣምላኽ ዝመልአት ክርስቶስ ኣብ ምድሪ ስለ ዝትውለድ እዩ እሱ ዝንበ ዘሎ ክርስቶስ ክብሪ ኣምላኽ እዩ ገጽ ኣምላኽ እዩ ሓሳብ ኣምላኽ እዩ እቲ ሓደ ወዲ እዩ ንኣምላኽ ዝገለጾ ኣምላኽ ዝረኣየሎን እቲ ኣብ ሕቕፉ ዘሎ ወዲ ግን ኣግሃዶ እዩ ዝብል ብድምፂ እቶም ዘድሀዩ እቲ መሰረት ልዳት ኣንቀጥቀጠ ይብል ኣብ ቤት እውን ትክ መልአ ይብል ብርግፅ ድምፂ እዚ ከም ዝብሎ ኣብ ምዕራፍ 19 ቃል እግዚኣብሔር ሲ ከም ብርቱዕ ማያት ህማም እዩ ኢሉ ተፃሒፉ ዘሎ ስለዚ ድምፂ እቶም ዘድህዩ መሰረት ልዳት ኣንቀጥቀጠ ይብል ሽዑ ድማ ከም ፈረ ዝርኹስ ሰብ እየ ኣብ ማእከል ከነባፍሩ ዝነብር ህዝቢ ከ እነብር ኣለኹ እሞ ወይለይ ኣዒንተይ ንንጉስ ንእግዚኣብሔር ጎይታ ሰርባት ረአየነ እሞ ጠፋእኹ በልኩ ካብቶም ሱራፌል ሓደ ድማ ጓህሪ ካብ መሰዊ ብጉይጠት ወሲዱ ኣብ ኢዱ ሒዙ ናባይ ነፈረ ይብል እዚ ሓዊ እዚ መንፈስ ቅዱስ እዩ ብኡ ከዓ ኣፈይ ተንከየ እሞ ከናፍረይ ተንኪዩ ኣበስኻ ረሓቐልካ ሓጢኣትካ እውን ፀረየልካ በለኒ ይብል ትፅሑፍ ምዕራፍ 6 ካብ 1 ዝጋዕ 7 ስለዚ ከንፈሩ ስለ ዝተንከፎ እዚ ነቢ እዚ ቃላት ኩሉ ተቐይሩ ምስጢር ምውላድ ክርስቶስ ክዛረብ ጀሚሩ ምስጢር ኣገልግሎት መሲሕ ክዛረብ ጀሚሩ ምስጢር እቲ ክሩድ እሰይ ዝኾነ 7 መንፈስ እግዚኣብሔር ዝዓረፎ ምዃኑ ክንበ ጀሚሩ እቲ መለኮት ዝኾነ እግዚኣብሔር ንነቢ እስያስ ኣብ በሪኽን ልዕል ዝበለን ዝፋን ተቐሚጡ ተገልጸሉ ጥራሕ ዘይኮነስ ኣብቲ መሰዊ ብሓዊ ገይሩ ከንፈሩ ኣፅረየሉ ሓዊ ናይ መንፈስ ቅዱስ መግለፂ እዩ ስለዚ ልሳን ናይዚ ዓብዪ ነቢ ተቐይሩ ማለት ዓብዪ ምስጢር ክግለጸሉ ጀሚሩ መንግስቲ ኣምላኽን ፍርዲ መንግስቲ ዓለምን ኩሉ ተገልጸሉ እዚ ድማ መንክለኽ መንክኸደልና እዩ ብዝብል ቃል ሕራይ ዝበለ ሕትኡ ዝተመለሰሉ ማለት ኣነ ልኣኸን እኒኹ ምስ በለ ንኩሉ ምስጢር ተገልጽሉ እዚ መንክለኽ መንክኸደልና እዩ ዝብል ዓብዪ ምስጢር እዩ እቲ ቀዳማይ ንእስያስ እዩ እቲ ምስጢር መንግስቲ ክርስቶስ ፍርዲ መንግስቲ ዓለም ምንትን ክዛረብ ነቶም 10 ነገስታት ፍርዶም እንታይ ምዃኑ ክገልጽ እዩ እስያስ እኒኹ ልኣኸኒ ዝበለ እቲ ኻልኣይ ድማ ንክርስቶስ በዓል እዩ እዚ ክንዲ ዝኣክል ተኣምራት ኣብ ቅድሚኦም እኳ እናገበረ ክነሱስ እቲ ነቢ እስያስ ጎይታይ ንምስክርና ምንኣመኖ ቅልፅም እግዚኣብሔር ክንመን ተጋህደሉ ዝብል ቃል ምእንቲ ክፍፀም ብኡ ኣይኣመኑን ስለዚ ይብል ቀፂሉ ዓይኖም ከይርኢ ኣዕምቶ እዛኖም ድፈኖ ምስተውዓሎም ውሰት ዝብል ቃል ኣብዚ መንክልእኽ መንክኸደልና ዝብል እተወሰነ ቃል እዩ ወይ ድማኒ እተለኣኸ ቃል እዩ ክብርን እግዚኣብሔር ይኹን እዚ ኣብ ዮሃንስ ምዕራፍ 12 ካብ 37 ክንረኽቦ ንኽእል ኢና እቲ ሳልሳይ ከዓ ንመንፈስ ቅዱስ እዩ ጳውሎስ ክዛረብ ከሎ ኣብ ሮሜ ንሓሕዶም ምልጋብ ስኢኖም ይብለና እቶም ካህናት ዝተፀውዑ እቶም ፈሪሳውያን ዝበሃሉ ወይ ድማ ለዋውያን ድዮም እቶም ኩሎም ኣሂዳውያን ምስ ተፀውዑ እቶም ቀናኣት ናይ ኣምላኽ ዝበሃሉ ንሓሕዶም ክሳብ ምልጋብ ስኣኑ ተፈላለዮም ነይሮም ጳውሎስ ድማ ሓንቲ ቓል እዚኣ ምስ ተዛረበ ይብል መንፈስ ቅዱስ ብነቢ እስያስ ነቦታትኩም ፅቡቅ ተዛረበ ከምዚ ኢሉ መን ተዛሪቡ ዝብ ዘሎ መንፈስ ቅዱስ ስለዚ እዚ መን ክለኽ መን ክኸደልናይ ዝበለ ሓደ ካብኦም መንፈስ ቅዱስ እዩ ከምዚ ድማ ኢሉ መንፈስ ቅዱስ ብነቢ እስያስ ነቦታትኩም ፅቡቅ ተዛርቦም ከምዚ ድማ ኢሉ ናብዚ ህዝቢ ዝኪ ድሞ ንገሮም በዛኖም ከይሰምዑ ብዒንቶም ከየርዩ ኣዛኖም ኣፅምም ኣዒንቶም ውን ዓምት ብልቦም ከየስተውዕሉ ከይምለሱ ኣነ ውን ከየሕውዮም ልቢ ዚ ህዝቢ ረጉድ ሞ ምስማዕ ትሰምዑ ከቶ ኣይተሰውዕሉን ምርኣይ ትርእዩ ከቶ ኣይትጥምቱን ኢኹም ይብል ግብሪ ሃዋርያት ምዕራፍ 28 ስለዚ እዚ ንመን ክለኽ መን ክኸደልናይ ዝብል ምስጢር ንኣቦ ንወልድ ንመንፈስ ቅዱስ እዩ ዘመልክተልና
ፍውሰኒ ቃልቃዩና ፍውሰኒ ሰማዕትና ብምቕልጣል እውን ሓውና ምኬል ኣፈወርቂ እቲ ዝሓለፈ ሰሙን ዝጀመሮ ብዛዕባ ኣገልገልቲ ዝምልከት ንሕጂ እውን ንዓፂድ ዝኸውን ሸኽሚ ዝብል ኣርእስቲ ሒዙ ኣብ መስመር ኣሎ። ሰላም ኩብራት ተኸታተልቲ ሬድዮ ሰላምና፣ ከመይ ቀኒኹም? ሓውኹም ሚኬላ ፈርቄ። ሎሚ ድማ ንኣገልገልቲ ኣዝዩ ኣገዳሲ ዝኾነ ተኸታተል ትምህርቲ መቐፀልቲኡ ክንርኢና ኣብ ናይ ሎም መዓንቲ ትምህርትና ንዓፂድ ዝኸውን ሸኽሚ ዝብል ክንርኢና። ሰናይ ምክትታል። ንዓፂድ ዝኸውን ሸኽሚ ወይ ድማ ቅናት ምልምማድ ትርክታ እግዚኣብሔር ነቶም ዝጠፍኡ እግዚኣብሔር ሸኽሞም ወይ ድማ ቅንኣቶም ካብ ክርስቶስ ወፃኢ ንዘለዉ ዘካፍሉ ኣውዳትን ኣዋልድን መራሕቲ ወይ ኣገልገልቲ ይደሊ። የሱስ ንዝጠፍኡ ክደልን ከድሕንን እዩ ዝመፀ። እግዚኣብሔር ነፍሲ ወከፍ ሰብ በቲ ህይወት ዝልውጥ ሓይሊ ወንጌል ክብፃሕ ይደሊ። ጥቡቕ ርክብ ምስ እግዚኣብሔር ናብ ልቢ እግዚኣብሔርን ነቶም ጥፉኣት ዘለዎ ሸኽምን ይመርሕ። ጥቡቕ ርክብና ምስ እግዚኣብሔር ቀጻሊ ምስ ዝበራበር ሸኽምና ወይ ድማ ቅንኣትና እናወሰኸ ይኸይድ። ራእይ ምስ ሸኽሚ ወይ ድማ ቅንኣት ቀጥታዊ ምትእስሳር ኣለዎ። ሸኽሚ ክጐድል ከሎ ራእይ ድማ እንዳርሓቐን እንዳደብዘዘን ይኸይድ። ኩሎም ካልኦት ሸኽምታት ኣብቲ ንየሱስ ዘለና ሸኽሚ ወይ ቅንኣት እዮም ዝህነፁ ወይ ካብ እዮም ዝወፁ። ንነፍሳት ዘለና ሸኽሚ ካብቲ ንክርስቶስ ዘለና ሸኽሚ እዩ ዝብገስን ብኡ ድማ ይዓብን። ንምስዮናውነት ዘለና ሸኽሚ ኣብቲ ንክርስቶስ ዘለና ሸኽሚ እዮም ዝህነፁ። ሸኽሚ ወይ ቅንኣት እንታይ ማለት እዩ? ኣብ ውሽጥኻ ዝቀጻጸል ኩለንትናኻ ዝሕዘካ ካብቲ ልሙድ ሰብኣዊ ንጥፈት ንላዕሊ ዘኺደካ ሓይሊ ማለት እዩ። ክሳብ እቲ ናይ ኣምላኽ ሸቶ ዝሃርም ኣይገድፈካን እዩ። ራእይ ኩሉ ግዜ ክህሉን ክንቀሳቐስን ዝደልዮ ድሉው ሓዊ እዩ። ሸኽሚ ወይ ድማ ቅንኣት ካብቲ ፓስዮ ዝብል ናይ ግሪክ ቃል ዝወፀ ኮይኑ ንሓደ ነገር ምቕንዛው ማለት እዩ። ሸኽሚ ወይ ቅንኣት ንሓደ ትጠምዮ ነገር ንኽህልወካ ዘኽፍለካ መስዋእቲ ምኽፋል እዩ። ብዙሓት ኣብ መፅሓፍ ቅዱስ ንረኽቦም ባህርያት ብቕንኣትን ሸኽምን ንኣምላኽ ክንነብር የነቓቕሑና ስዒቦም ዘለዉ ድማ ውሑዳት ኣብነታት ንረ። ናይ ኤርምያስ ሸኽሚ እንተርኢና ካብ ኣምላኽ ዝመፅእ ከተጥፈኦ እውን ዘይከኣል ሓዊ እዩ። ኤርምያስ 29 ኣይክዝክሮን ደጊምስ ብስሙ ኣይክዛረብን እየ እኳ እንተበልኩ ኣብ ዓጻጽምተይ ተዓፅዩ ኣብ ልበይ ከም ዝነድድ ሓዊ ይኮነኒ ከጽመመ ተጓለልኩ ግናኸ ኣይኮነለይን ይብል። ጴጥሮስን ዮሃንስን እንተርኣና እውን ዋላው ናብ ግዜ መከራ ፍጹም እዛ ዝጠልብ ውሽጣዊ ድርኺት እዩ። ጸዊዖም ድማ ብስም የሱስ ንሓደ እኳ ኸይነግሩ ወይስ ከይምህሩ ኣዘዝዎም። ጴጥሮስን ዮሃንስን ግና ንሕናስ ነቲ ዝረኣናይን ሰማዕናይን ምዝራቡ ክንሓድግ ኣይኮነልናን እዩ እሞ ካብ ንኣምላኽ ንዓኻትኩም ምእዛዝ ኣብ ቅድሚ ኣምላኽ ቁኑዕ እንተ ኮይኑ ሲ እስኪ በዕላትኩም ፍረዱ በልዎም ይብለና ግብረ ሃዋርያት 4 ካብ 18 ክሳብ 20። ናይ ጳውሎስ ሸኽሚ እውን ብእምነት ክርስቶስ ነቲ እተሰቕለ ህይወት ንምንባር እትኣትዎ መብፅዓ እዩ። ምስ ክርስቶስ ተሰቐልኩ ግናኸ ክርስቶስ ያባይ ዝነብር ዘሎ እምበር ደጊማና ኣይኮንኩን ዝነብር ዘለኹ እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረ ናይ ምእንታይ እውን ነፍሲ ዝሕለፈለይ ወዲ ኣምላኽ እየ ዝነብር ዘለኹ ይብል ጋላትያ 2:20። ታሪኻዊ ኣብነታት ሸኽሚ ወይ ቅናት። ጆን ዌስሊ ናይ ምንቕቓሕ መራሒ ኣብ ኢንግላንድ፣ ኩልና ሓደ ዕማም ይሃልወና፣ ነዚ ጥራይና ንነብር፣ ነፍሳት ገዛ ርእስናን ነፍሳት ናይቶም ዝሰምዑናን ከነድሕን ይብል። ጆን ዌስሊ እግዚኣብሔር ኣብ ኢንግላንድ ለውጥን ምንቕቓሕን ንምምጻእ ዝተጠቕመሉ ሰብ እዩ። ካልኣይ ጆን ኖክስ ናይ ምንቕቓሕ መራሒ ኣብ ስኮትላንድ፣ ሰበይቲ ምስኡ ንኽድቅስ ክትልምኖ ኸላ ከምዚ ኢሉ መለሰላ ይበሃል። ሕዝበይ ከይድሓነስ ከመይ ኢለ ክድቅስ ይኽእል ኢሉ ሙሉእ ለይቲ ብናይ ሓዘን ቃና ጐይታ ስኮትላንድ ሃበኒ ወይ ድማ ውሰደኒ ኢሉ ክጽሊ ይሓድር ነበረ ይበሃል። እግዚኣብሔር ንስኮትላንድ ብወንጌላ እናወፃ እግዚኣብሔር ድማ ስኮትላንድ ሂብዎ። ጆርጅ ዋይትፊልድ ናይ 18 ክፍለ ዘመን ብሪጣንያ ወንጌላዊ፣ ኦ ጐይታ ነፍሳት ሃበኒ ወይ ድማ ውሰደኒ ተነኽኒኹ ዝጸሎት ክጽሊ ኸሎ ገጹ ከም ናይ ሙሴ የንጸባርቕ ነበረ ይበሃል። ቀጺልና ንርእዮ ሸኽምን ዓጺድን እዩ። ምስ እግዚኣብሔር ዘለካ ዝርክብ ዕምቆቱ እናዓበየ ክኸይድ ከሎ ንኻልኦት ዘለዎ ሸኽሚ ብዝበለጸ ብግልኻ እንዳተመኰርካዮ ትኸይድ። ኣብ ሉቃስ 19:10 ኢየሱስ ንሱ ንጥፉእ ክደልን ከድሕንን ከም ዝመጸ ይእውጅ። እግዚኣብሔር ኩሉ ሰብ በቲ ህይወቱ ዝልውጥ ሓይሊ ወንጌል ክብጻሕ ይደሊ። ሎሚ እውን እንተኾነ ንሱ ንጥፉኣት ይደሊ ኣሎ። ንሕና እውን ናቱ ልኡኻት ኢና።
ና የሱስ ሸኽሚ ናትና ሸኽሚ ክኸውን ኣለዎ የሱስ እቲ ዓፂድሉ ከም ዘሎ ገሊጹ እዩ ብዙሓት ሰባት ነቲ ጽቡቕ ዜና ወንጌል የሱስ ክርስቶስ ንምስማዕ ፍቓደኛታት እዮም ዮሃንስ 4:35 ንስኻትኩም ዶ ቀውዒ ክሳዕ ዝመጽእ 4 ወርሓ ኣሎ ትብሎ ኣይኮንኩምን ኣዕንትኩም ኳ ሓብሉ እሞ ምድሪ ድሮና ዓፂድ ከም ዝፃዕደወት እብለኩም ኣለኹ ይብለና የሱስ ንደቀ መዛሙርቱ ነቲ ዓፂድ ብዙሓት ዓይቲ ከምፅኡ ከም ዘድሊ ብምንጋር ይብድሆም ንዓኻ እውን ናብቲ ዓፂድ ክትሓብር ይዕድመካ ኣሎ ማቴዎስ 9:36-38 ብዙሓት ህዝቢ ምስራኤ ሓላዊ ከምዘየብለና ባጊዕ ጉፍዓትን ፋሕ ዝበሉ ነበሩ እሞ ደንገጸሎም ሽዑ ንደቀ መዛሙርቱ እቲ እኽሊ ብዙሕ እዩ ዓይቲ ግና ሒደት እዮም ስለዚ ነቲ ጐይታ እኽሊ ንእኽሉ ዓይቲ እኽሊ ክለምንዎበሎም ይብለና እታ ደንገጸሎም ትብል ቃል ቃል ብቓሉ መከራ ምስኦም ምክፋል እያ ተስምዕ ንዓለም ብናይ የሱስ ይዕንቲ ተጠሚትና እያ ናይ ሰባት ንዋታዊ ኣካላዊ ስምዒታውን መንፈሳውን ድሌታት ክንርኢ ወይ ክንርዳኣሎም ንኽእል ልብና ድማ ብተመሳሳሊ ድንጋፀ ናብ ግብራዊ ስጉምቲ ይኸይድ ግራት ዓፂድ ቤተ ክርስቲያን ን2,000 ዓመት ጸኒሓን እቲ ጽቡቕ ዜና ወንጌል ክርስቶስ ድማ ተካፍል ኣላ ግን ክሳብ እዚ እዋን እዚ ካብ ናይ ዓለምና ብዙሕ ህዝቢ ሓደ ሲሶ ጥራይ እዩ ነቲ ናይ ቤተ ክርስቲያን ጻውዒት ኣወንታዊ መልሲ ሂብሉ ዘሎ ኣብ ናይ እግዚኣብሔር ናይ ምድሓን ታሪክ ሓደ ካብቲ ኣዝዩ ኣገራሚ ዝኾነ ዓፂድ ዝረኣየሉ ዘመን ኢና ንነብር ዘለና ፓትሪክ ጆንስቶን ጸሓፍ ኦፕሬሽን ወርልድ ከምዚ ኢሉ ንሕና ኣብቲ ዓለም ቅድሚ ሕጂ ርኣቶ ዘይትፈልጥ ብዙሕ ህዝቢ ናብታ መንግስቲ ኣምላኽ ዝእከብሉ ዘመን ኢና ንነብር ዘለና ኢሉ ይገልጾ ብተመሳሳሊ ድሕሪ እቲ ዓብዪ ተልእኾ ማለት 2,000 ዓመታትን 59 ወለዶታትን ሓሊፉ ወንጌል ግና ከምቲ የሱስ ዝኣዘዞ ንነፍሲ ወከፍ ሕብረተሰብ ኣይበጽሕን ዘሎ ቤተ ክርስቲያን ኣዝዩ ብርቱዕ ብዶ እዩ ገጢምዋ ዘሎ ክቡራት ተኸታተልቲ ረድዮ ሰላምና ካብ ዝቐጺልና እስከ ገለ ብድሆታት ቤተ ክርስቲያን ንርአ ቀዳማይ ወንጌል ንነፍሲ ወከፍ ዝብል እዩ ብገምጋም ሰምዓ ብኢታዊት ካብ ብዘሎ ብዝሒ ዓለም ወንጌል ብዝተፈላለየ መልክዑ ዝሰምዐ እዩ እንትኾነ እዚ ማለት 30 ሚታዊት ካብ ዝበዓለም ንናይ ወንጌል መልእኽቲ ወላ ሓደ ዝተኸፍተ ነገር የብሉን እቲ ዘይተወደዐ ዕዮ ሕጂ እውን እንትኾነ ፈታኒ እዩ ናይ ዝህልው ኩነታት ሓቅነት 2,000 ዝኾኑ ቋንቋታት ብዘይ መጽሓፍ ቅዱስ ኣለው 3,000 ዝኾኑ ዓሌታት ብዘይ ምስዮናዊ ኣለው 1,000,000 ዝኾኑ ዓድታት ብዘይ ቤተ ክርስቲያን ወይ ናይ ውሽጢ ዓዲ ሕብረት ኣመንቲ ኣለዋ 3.5 ቢልዮን ዝኾኑ ሙስሊም ሂንዱን ቡድሂስትን ምስ ውሑዳት ክርስትያናት ሰራሕተኛታት ኣለው ኣብ ሃገርካ ናብ ቤተ ክርስቲያን ካን ዘለዉ ሰዓብቲ ክርስቶስ የሱስ ነዚ ብድሆ እዚ ከመይ ዓይነት ግብረ መልሲ ይህብሉ ንስኻ ኸ ከመይ ዓይነት ግብረ መልሲ ክትብ ኢኻ ክምለስ ዘለዎ ሕቶ እዩ ካልኣይ ብድሆ ድማ ቤተ ክርስቲያን ንነፍሲ ወከፍ ህዝቢ ዝብል እዩ እቲ ዓብ ተልእኾ ብዛዕባ ንኹሎም ህዝብታት ደቀ መዝሙር ምግባር እዩ እቲ ህዝብታት ኢሉ ተተርጊሙ ዘሎ ኤትኖስ ማለት ዓሌታት ወይ ድማ ጉጅለ ህዝብታት የመልክት ኣብ ዙርያ ዓለም ልዕሊ 16,000 ዝኾኑ ዓሌታት ወይ ጉጅለ ህዝብታት ተለልዮም ኣለው 6,000 ካብዞም ጉጅለታት ክርስቲያን ሰራሕተኛታት ኣብ መንጎኦም ስለ ዘየለዉ ኣይተበጽሑን ምዝ ኩሉ ብድሆታት ቤተ ክርስቲያን ዝበዝሐ ካብ ግዜኣ ቀረባታን ህዝባን ኣብ ህንፃን ነብሰ ምዕቃብን ተውዕሎ እቲ ዝሐዝን ዝርግሐ ምብጻሕ ቤተ ክርስቲያን ክኸውን ዘይብሉ ክንሱ ባዶ .3 ሚእታዊት ጥራይ እዩ ህንፃን ነብሰ ምዕቃብን ቤተ ክርስቲያን ግን ቤተ ክርስቲያን ዘላተሉ ኩነት ኮይኑ 99.7 እዩ እቲ ሳልሳይ ብድሆ ካብዚኦም ንኣሽቱ ንሓደ ዝገበርኩምሉ ዝብል እዩ ናይ ክርስቶስ ውሽጣዊ ድሌት ንናይ እግዚኣብሔር ፍቕሪ ንምግላጽ ኣብ ምምላእ ብቓልና ድዩ ብግብርና ናይ ክርስቶስ ፍቕሪ ከነርእየሉ እንኽእል ብዙሓት ዕድላት ኣለው ኣብ ብዘለ ዓለም ብሚልዮናት ዝቝፀሩ ዓበይትን ንኣሽቱን ወለድን ህፃናትን ብጥሜት ብሕማም ብዕርቃን ብማእሰርትን ይሳቀዩ ኣለው ሓንቲ ካብተን ነቶም ናይ ድኻታት ድኻ ዝኾኑ ለውሃቶም ዘረኣዩ መራሕቲ እግዚኣብሔር ማዞር ትሬዛ እያ ኣብ 1948 የሱስ ተዛሪብዋ ናይ ምስዮናት ጽቡቕ ግብሪ ተባሂሉ ዝጽዋዕ ሚኒስትሪ ሚሽነሪስ ኦፍ ቻሪቲ ብምስራት ድማ ግብረ መልሲ ሂባትሉ ሓደ ግዜ ነቲ ሊቀ ጳጳስ ከምዚ ኢላ ተማሕፀነቶ ክኸይድ ሕደገኒ ነፍሳት ይጠፍአ ኣለዋ ኣብቲ ግዜ እቲ ኣብ ከተማ ካልኩታ 3,000 ዝኸውን ስፍራ ድኻታት ነይሩ ኣብተን ዝቕጸለ ዓመታት ብዛዕባ ድርኺታ ካብዞም ንኣሽቱ ንሓደ ዝገበርኩምሉ ዝብል ሚኒስትሪ ተሓቲታ ማዘር ተሬዛ ከምዚ ኢላ መለሰት ገጽ የሱስ ኣብ ገጽ እቶም ድኻታት ይርእዮ ነይረ ስለዚ ንዑ ኢለ የ ዝገብሮ ነይረ ኢላ ኣብ ከባቢኻ ንዘለዉ ይኹን ኣብ ዝተፈላለየ ክፍሊ ዓለም ብዝተፈላለየ ቃንዛን ዝሓልፉ ዘለዉ ናይ እግዚኣብሔር ፍቕሪ ብቓል ድዩ ብግብሪ ከተካፍለሉ እትኽእል ብዙሕ ዕድላት ኣለካ ሸኽሚ ቀጥታዊ ውፅኢት ናይቲ ምስ እግዚኣብሔር ዘለና ጥቡቕ ርክብ ፍቕርና ንክርስቶስን ንዕኡ ዘለና ተወፋይነትን እዩ ሸኽሚ ንኽብሪ እግዚኣብሔር ካብ ምንባር ዝመጽእ ውፅኢት እምበር ንርእስና እንዳነበርና ይመጽእን እዩ እምባርሲ ሓደ በጃ ኩሉ ሞተ ስለዚ ኩላቶም ሞቱ ካብ እንብልሲ
ፍቕሪ ክርስቶስ ደሪኹና እዩ ሞ ድሕሪ ሕጅቶም ዘለዉ ነቲ ምእንቲኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ ኢሉ ንሳብ ክንድኩላቶም ሞቶ ይብል ካልኣይ ቆሮንጦስ 5 ካብ 14 ክሳብ 15 ሸኽሚ ካብ ኣምላኽ እዩ ዝመጽእ። ዌስሊ ደብልዩ ኣብቲ ኣይ ብለይስ ፎር ጎድ ትብል መጽሓፉ ከምዚ ኢሉ ጽሒፉ፣ ነዚ ሓዊ እዚ ከነጉህሮ ኣይንኽእልን ኢና፣ ካብቲ ህያው ከሰል ናይቲ ኣብ ላዕሊ ዘሎ መሰዊ እዩ ዝመጽእ ኢሉ። ነቲ እግዚኣብሔር ንዓጺድ ዘለዎ ቅናት ከመይ ጌርካ ኢኻ ብምልኣት ትምከሮ? መጀመርያ ሕተት፣ ብድዕሊ ድለ ኳሕኳሕ፣ ምኽንያቱ ጽቡቕ ውህበትን ምሉእ ውህበትን ካብ ላዕሊ ካብ ኣቦ እዩ ዝመጽእ። ሎሙን ይወሃበኩም ድለይ ትረኽቡ ማዕጾ ኳሕኳሕ ኣብሉ ይኽፈተልኩም እዩ። ሸኽሚ ክኽስኮስ ወይ ድማ ክዓቢ ኣለዎ። ካብ እግዚኣብሔር ስለ ዝመጽእ ምስ እግዚኣብሔር ብዘለና ጥቡቕ ርክብ ድማ ክንዕቅቦ ኣለና። እግዚኣብሔር ብመንፈሳዊ ስነ ስርዓት ብህላውነቱን ኣቢሉን ነፍሳትና ክምግቦን ክኽስኩሶን ክዕብዮን ከሎ ሸኽምና ይዓብን ራእይና ዝነባሪ ይኸውንን። ሸኽሚ ልክዕ ከም ሓዊ ክዕቀብን ክኽስኮስን ኣለዎ። መደምደምታ ናይ እግዚኣብሔር ሸኽሚ ንጥፋኣት ስለ ዝኾነ እግዚኣብሔር እቲ ናቱ ናይ ልቡ ሸኽሚ ክህበካ ካብ ድሉ ንላዕሊ እዩ። ነቲ ሓዊ ባዕልኻ ክተንድዶ ኣይትኽእልን ኢኻ። ናይ ሸኽሚ ሓዊ ካብ እግዚኣብሔር ጥራይ እዩ ዝመጽእ። እቲ ደረጃታት ንጹር እዩ። ቀዳማይ መተዓየት የሱስ ክርስቶስ ክትከውን ቃልእቶ፣ ካልኣይ ሕተት፣ ድለ፣ ኳሕኳሕ፣ ሳልሳይ ተቐበል። ሸኽሚ ክርስትና ኾነ ኢልካ ናትካ መሰል ፈቲኻ ካብ ምግዳፍን መተዓየት የሱስ ክርስቶስ ካብ ምዃንን እዩ ዝመጽእ። ኦስዋልድ ቻምበርስ። ክቡራት ተኸታተል ረድዮ ሰላምና፣ ካብ ትምህርቲ ብዙሕ ትረብሑ ክትልዉ እምነተ እዩ። ኣብ ዝቕጽል ድማ ርኣያዊ መሪሕነት ዝብል ሳልሳይ ክብርታት ኣገልጋሊ ዝኾነ ክንርኢ ኢና። ክሳብ ሽዑ ሰላም ኣምላኽ ምስ ኩልና ይኹን። ሻሎም። ቃልካዩ ጐይታ ዝፈወሰኒ ካብ ጉድጓደዩ ንዘምና ገፈኒ ጐይታ ንስኻ ፈትየለ ኮንካ ኣብ ሕይወተዩ በረኸታ ዝስካ ክቡራት ሰማዕትና ኣገልግሎት ድምፂ ሰላም ናኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉ ኣብ መርበብ ሓበሬታ www.salamna.org ትረኽቡና፣ ከምኡ ውን ብፌስቡክን ብዩቱብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስ ዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። ጽባሕ መንእሰይን ሕይወቱን ዝብል መደብና ክትከታተሉ ብኽብሪ ንዕድመኩም። ካልካረይ ኮነን መስለት እየ ኩሉን በኩሉ ዝኾነለይ ንኻልካ ሒዘ ምስ ወታኹ ተዓዊተ መተ ከይሓፈልኩ ስፍውስኒ ቃልካዩና
ክፍውሰኒ